ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን መምሃሪትን ዝበልክዋ ዛንታ፣ እታ ምልክዕቲ ሄዋን ብዝብል ኣርእስቲ ዝተሰየመት ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ነቲ ዛንታ ላይክ ብምግባር ጀምርዎ። ናብቲ ዛንታ ከብለኩም፣ ሰናይ ምክትታል። ነቲ ዘለዋ ጽባቐ ክገልጽ ክንደይ ደስ ምበለኒ። ብሰንኪ ሕጽረት ቃላት ግን ዘይናታ ከይህባ ይሰግእ። ተምሳል ናይዛ ስእሊ ኢለ እኳ ክስይማ እንተመረጽኩ፣ እቲ ጸሓይ ዘድንን መልክዓ ግን ሸፈፍ ኢልካ ዘይሕለፍ ኮይኑኒ። እቲ ልበ ጓብዝ ዘንጠልጠለ ምእሩግ ቁመናኣ፣ ከም መስታ ዝኹላዕ ውቁጥ ደርክስና፣ ሕቖኣ ዝኸድን ጨጉራ፣ ነየን ገዲፍካ እሞ ነየን ክተድንቕ፣ ብዘይምግናን ዝረኣያ ወዲ ኩሉ እዩ ዝሃርፋ። መልክዓ ካብ ምድናቕ ሓሊፎም እውን ንፍቕሪ ዝሓትዋ ኣይተሰኣኑን። ብወዳት ኣዝያ ተጠማቲትን ተደላይትን ከም ዝኾነት ምስ ፈለጠት ከኣ፣ ነቲ ዘለዋ ጽባቐ ትዕቢት ወሲኻትሉ። ኣወዳት ብበዝሒ ክላኸፍዋን ክቐርብዋን ትርኢ እሞ፣ ነዊሕ ከይገበሩ ከኣ ክርሕቅዋ ትዕዘብ። ብሰንኪ ስጊንጥር ጠባያ፣ ብሰንኪ ትምክሕታ፣ ትዕቢታ፣ ምእዝዝቲ ዘይምዃና ዘስዕቦ እዩ ክብሉ እውን ትሰምዕ። መዓስ ነወዳት ጥራሕ፣ ነተን መማህርታን መተዓብይታን መሓዙታ እውን ክትንዕቀን ጀመረት። ንዑቕ ይንዕቀካ ዝብልዎ እባ ከምዚ እዩ እንዳበላ በቲ ስግንጢር ጠባያ ክሓስባን ክግረማን እውን ትዕዘብ። ንሓደ ካብቶም ሕቶ ፍቕሪ ዘቕርቡላ ዝነበሩ ኣወዳት ንሓደ ሕራይ በለቶ። ፍቕራዊ ጉዕዞ እውን ጀመሩ። ነዊሕ ከይተጓዓዙ ኸኣ በቲ መርዛም ናይ ትዕቢት ቃላታ ውሽጡ ክትወግኦ ጀመረት። ዘፍቀረት ልቢ ኣይትጭክንን እያ ከም ዝበሃል፣ ንሱ ኸኣ ንዚ ኩሉ ስጊንጥር ጠባያ ክጻወራ ወሰነ። ግና እንተኾነ እውን ልዕሊ ዓቕሙ ኾነቶ። ሕሉፍ ሓሊፍዋ ኸኣ፣ ንዓይ እኮ ብዙሓት እዮም ደለይተይ፣ ኣወዳት እውን ከም ካምቻ ክቐያይሮም ይኽእል እየ እንዳበለት ንስብእነቱ ተፈታተነቶ። ዝበሃልን ዘይበሃልን፣ ዝዝረብን ዘይዝረብን ክትብሎ ጀመረት። ንዕቀታ እውን ኣመና ክበዝሖ ጀመረ። ግና ንሱ መፍቀራ እዩ። ክጻወራ ወሰነ። ንእኡ ከም ዘይትኾኖ እውን ተረድአ። ከም ሰብኣይ ቃል ኣትየላ ዶ ሕጂ ክጠልማ ኮይነ፣ ሰብ ከ እንታይ ክብለኒ ኢሉ እውን ክጻወራ ወሲኑ። እንዳበለ እንዳበለ ብዛዕባ ቀጻልነቶም ክሓስብን ክጭነቕን ጀሚሩ። ኣብቲ ኩሉ ከይበጽሑ ኸኣ፣ ኣነ ከምዚ ኢለ ምሳኻ ክቕጽል ስለ ዘይክእል፣ ርክብና ነቋርጾ ኢላ መልሱ ከይሰምዐት ገዲፋቶ ኸደት። ከምቲ ዝበለቶ ኸኣ ኣወዳት ከም ካምቻ ክትቀያይሮም ጀመረት። መልክዕ እንተሎ ወዲ ብዝኸድካዮ ኣሎ ኣብ ዝብል መደምደምታ እውን በጽሐት። ትምክሕታ ካብ መዓልቲ ናብ መዓልቲ ይውስኽ እምበር ክቕንስ ኣይከኣለን። ኣመና ትምክሕተኛ ኾነት። እቲ ፍቕሩ ተሓሲማ ልቡ ዝሰበረቶ መንእሰይ እውን ድሮ ንእኡ ትመስል ረኺቡ ጽቡቕ ሓዳር መስረተ። ካብ ዕለታት ሓደ መዓልቲ ርግእ ኢላ ብምሕሳብ ከባቢኣ ክትዕዘብ ጀመረት። እተን ተነኣእሰን መሓዙታ ሓዳረን ገይረን ቆልዑ ወሊደን፣ እቶም ፍቕሮም ተሓሲማ ዝኸደቶም እውን ከምኡ። ሽዑ ንበይና ከም ዝተረፈት ተረዲኣ፣ ካብ ንእስነት ዕዳ ክትወጽእ ከም ዘለዋ እውን ምስ ነብሳ ተዘራረበት። ከምቲ ብንእሽተናኣ እንተላ ዝላለይዋ ዝነበሩ ንቁም ነገርን ንሓዳርን ክሓትዋ ተጸበየት። ኣበይ እሞ ንጊዜኡ ዝጻወተላ እምበር ሓዳር ዝገብረላን ዘፍቅራን ከም ዘየለ ተረድአት። ነቲ ብሰንኪ ጠባያ ዝኸሰረቶ ቀዳማይ ኣፍቃሪኣ ዘኪራ ኸኣ ነበዐት። "ሕጂ ንሓዳር ዝኾነኒ ክሕዝ እየ" ብምባል ከኣ ተበገሰት። ከምቲ ዝደለየቶ ወዲ እውን ረኸበት። እዚ እውን ብመልክዓ ኣዝዩ ተማረኸ። ድሕሪ ናይ ሓጺር ሌላ ምልምማድ ከኣ ተመርዓዉ፣ ሓዳር እውን ገበሩ። እዚ ሰብ እዚ ግን ብዙሕ ግዜ ኣይረኣያን፣ ጠባያ ኣይፈለጠን። ንሓዳር ተመንይዋ። ንሱ ግን ናይ ደገ ጽባቐኣ እምበር ውሽጣዊ ጽባቐኣ ኣይረኣየን። ብህጹጽ ናብ ሓዳር ኣተወ። ከምዚ እንዳበለ ህይወት ቀጸለ። በዓል ቤታ ኣዝዩ ትሑት፣ ለባም ናይ ስራሕ ሰብ እዩ። በዚ ከይዓገበት ከኣ ነቲ ስግንጢር ውሽጣዊ መልክዓ ክተንጸባርቖ ጀመረት። ደጋዊ መልክዓ ክዕዘብ ጸኒሑ፣ እቲ ልብኻ ዝሰብር ቃላታ ክሰምዕ እንተሎ ኣዝዩ እዩ ዝጉሂ። ሸለል ክብላ እኳ እንተፈተነ፣ ተደጋጋሚ ምዃኑ ግን ባህርያታ ከጨንቖ ጀመረ። ኣብ ዝበኣሱሉን ኣብ ዝተሓራረቑሉን ግዘ ኸኣ፣ "ኣንታ ኣነ እኮ ኬፍ ዝሃበኒ ወዲ ኣብ ዝደለኽዎ ግዘን ሰዓትን እየ ዘውጽእ ነይረ። ከምዚ ሎሚ ምስ በዓል ከማኻ ድንዙዛት ከይኮንኩ እንከለኹ ማለተይ እየ" እንዳበለት ክተሳቕዮ ጀመረት። ባእስን ጭቕጭቕን ምስ በዝሖ ክፈትሓ ወሰነ። ኣብ ሽዑ በጺሓ ኸኣ ኡፍ ኡፍ በለቶ። ነቲ ለመናን ለማጭ መልሓሳን ሸለል ብምባል ከኣ ገዲፍዋ ኸደ። ብሰንኪ ትዕቢታን ሕማቕ ጠባያን ከኣ ከሰረቶ። መልክዕ ብዘይ ትሕትናን ጠባይን ከንቱ ከም ዝኾነ ኸኣ ተረድአት። ኣብ ጣዕሳን ምስትምሳልን እውን ወደቐት። እንታይ እሞ ዝተኸዓወ ዘይሕፈስ፣ ተጣዒስካ ዘይምለስ እንዶ ኮይኑ፣ ደጋዊ መልክዕኺ ሪኡ ሰብ ክሃርፈኪ ይኽእል እዩ። መልክዕ ወዲ ሰብ ግን ደጋዊ ዘይኮነስ ውሽጣዊ እዩ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ካብዚ ዛንታ ተማሂርኩምሉን ኣመና ተመሲጥኩምሉን ክትኾኑ ተስፋይን ትምኒተይን እዩ። እሞ ናይ ማኪ ሚድያ ተኸታተልቲ፣ ነዚ ቻናል ሓደሽቲ ድሕር ዳ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉልና ትኽእሉ ኢኹም። ላይክ፣ ሼር ከይትርስዕዎ። ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ ሰሰናዩ ንኹላትና።